ኣለኩም። መዓስ ምርዓይ ትሓስቢ ኣለኺ? መዓስ ኢኻ ትምርዓኒ? ሰፈርኩም ርሑስ ኣውደ ዓመት ደጋጊመ ማለት እዩ። ዓመተ ሰላም፣ ዓመተ ፍቕሪ ይግበረልና ንኹላህና ማለት እዩ። ተኣሲሩ ዘሎ ዝፍትሓሉ፣ ሓሚሙ ዘሎ ዝሓውየሉ። ከምዚ ናተይ ዓይቢ ባናና ረጊጽካ ሸተት ትብል ዘለኻ ማለት እዩ። ንኽልቲኤና ዝረኸብካ መሲሉካ፣ ንዓይ ግን ኣይኮንካን፣ ንኽልቲኤና ኣይኮንካን ጸሪፍካና። ሃሩር በርቲዕኩም ዲዩ ኣብቲ ዓድኹም? ኣለኹም። እሞ እንታይ ገለታት ገለታት ጌርካ ይትፈልጥ? ከምዚ ከማኻ ዘይኮንኩ፣ ከምዚ ከማኻ ዝሕዝ ዘይኮንኩ። እቲ አሁን እግር ነው፣ የጅብ እግር ነው። ምን አይነት ጣት ነው ያላት ግን እሷ? ከመይ ዓይነት ወዲ ኢኺ ትደሊ ሲልቡኸ? ገንዘብ ዘለዎ፣ መልክዕ ጽቡቕ፣ ጅም ዝሰርሕ። ገንዘበይ ክረኽቦ ምዃኑ ይፈልጥ እየ። ክሳብ እቲ ዝረኽቦ እቲ ገንዘበይ ተሓሰብካሉ እቲ ገንዘበይ ሒዝካ ዘለኻ ሰብ ካብ በዚ ኣጋጣሚ ክነግረካ። ሰፈርኩም ርሑስ ኣውደ ዓመት ደጋጊመ ማለት እዩ። ዓመተ ሰላም፣ ዓመተ ፍቕሪ ይግበረልና ንኹላህና ማለት እዩ። ተኣሲሩ ዘሎ ዝፍትሓሉ፣ ሓሚሙ ዘሎ ዝሓውየሉ፣ ዘይተመርዓወ ኸን ዝምርዓወሉ፣ ዘይወለደ ኸን ዝወልደሉ ግዜ ሰላም ይግበረልና ማለት እዩ። ሰላም ከኒ ዓድና ንመለሰሉ፣ ስድራና ምስ ዝፈትዋ ዓድና ንብህጋ ዓድና ከኒ ንነብረሉ ግዜ ይግበረልና ማለት እዩ። ኣምላኽ በዓሉ ሰላም ይግበረልና። ሰላም ፍቕሪ ብጎረባብትና ይኹን ምስ ገለ ይኹን ምስ ኩሉ ሰላም ይግበረና ማለት ካብ ሰላም ዝጥዕም ነገር የለን። ንፋቐር። Thank you so much ክብለኩም ደሊ ማለት ኩላኹም ማለት ጋይስ ኣብ ልበይ ሰፈርኩም የቐንለይ። ታፕ ታፕ ኮምፕሊን ዝገበርኩም ምሙላኹም ፈሎ ዝበልኩኒ ፈሎ ባክ ክምልሰልኩም እየ ኩላኹም ማለት እዩ። Thank you so much ጠጥዕሙ ይምነየልኩም ማለት ጋይስ። ሎማዓልቲ ናይ ፅባሕ ሰባት ግበረና፣ ፅባሕ ኣብ መስመር ራኸብ ማለት እዩ። ወርታዴት ይግበረልኩም። ዋው፣ ሲልቨና ከይረኣኹኒ ገይረ ኣለኹ። ደሓን ዶ? ኣለና። እሺ፣ እንታይ በላ? ከመይ ኣለኻ? ሬድዮ ላቭ ትበሃል። ንዓኻ እኮ ርእየካ ኣለኹ ኣብ ገለ ገለ ኢለ። ሬድዮ ላቭ። እ? ሬድዮ ላቭ። ኣታ ፎሎው እስኪ ክብለካ እስኪ ሓንሳብ ፎሎው ክብለካ። ሬድዮ ላቭ ዲኻ ኺልካኒ? ሬድዮ ላቭ እንዲ ሽምካ፣ መን እንዲ ሽምካ? ኣንብባ እስኪ። ሚኪ። ኦ፣ ሚኪ፣ ሚኪ ሓወይ፣ ከመይ ትኸውን? ወዳ፣ ኦ፣ ኣታ፣ እቲ ንስኻ ወዲ ትግራይ እንዲኻ? እዎ። ወዲ ትግራይ ዓደይ፣ ትግራይ ዓደይ። ወዲ ዓደይ። ወዲ ዓደይ። ኣነ እኮ ትግራዋይ ኣይኮንኩን። ትግራዋይ ግን፣ ተጋሩ ግን ይፈቱ እየ። ኩሉ ሓደ ወዲ ምንታይ ኢኻ? ኤርትራዊ ወዲ ሹቕ፣ ኣነ ወዲ ሹቕ። ወዲ ዓደይ፣ ኩሉ ሓደ። ልክዕ፣ ኣይተጋግኻን። ልክዕ። እዛ ሲልቫና ካብ ብሎክ ኣይወጻትን ዘላ። እንታይ ክገብር? ብሎክ ጌርክዮ፣ ሲልቡ? ብሎክ ጌራትኒ፣ ብሎክ ጌራትኒ። ኣነ ግና ክላይ ሓቂ እያ ግና። ብዙሓት ሰባት እዮም ንዓይ ብሎክ ዝገብሩኒ። እንታይ ጌርካ? እቲ ኣፈይስ ትሃድም ኮይና። እቲ ኣፈይስኒ ትዛረብ ኮይና፣ ብዙሕ ትዛረብ ኮይና። ኣባህላይ ጓል ገለ ካብሊ ኣባህላይ ገለኸ? ዚሮ። ኣብ ህይወተይ ሙሉእ ነፃ እየ፣ ካብ ፍቕሪ ነፃ እየ። በቃ ብሕጂ እየ ክትወስድ ኣለኹ። እሞ እንታይ ገለታት ገለታት ጌርካ ይትፈልጥ? ከምዚ ከማኻ ዘይኮንኩ፣ ከምዚ ከማኻ ዝሕዝ ዘይኮንኩ። ኣነ እንታይ ወሪድኒ? ኣነ ለህማኻ። ካብኡ ግን ኣይ ቀልዲ እሞ ንሕደጎ። እንታይ ጌርካ ይትፈልጥ? ምንም ገለታት ገለታት? ዝሓወይ ተዝገብር ደኣ እሞ ከምዚ እዚ ድምፂ ከማንስ ንእሽተይ ስኒ ምስ ማዕረገ ነይሩ። ድምፂ ዋላስ ኣይማዕረገን እኮ ዘሎ ብኸምኡ እየ። ወይ ስኒት ክትመፅእ ደሊኺ? እሺ፣ ክስበኪ እየ። ናብ መን ኸርኻ? ኣቤት? ናብ መን ኸርኻ? ኣይ፣ ኣታ ትግርኛ ሲልቫና ሓግዝኒ እባ፣ ትግርኛ ይኸብደኒ ኣሎ። መን ኸርኻ? እ? ብሓቂ ዲኻ? ኣንታ ናይ ሓቂ እምበር ብሓቂ እዩ። ክንደይ ዓመት ኢኻ ወድነይ? ከመይ ክፈይትኪ? ሲልቫና ሓንሳብ ከመይ ክፈይትኪ ከም ናይ ሓቂ ከም ምዃነይ እንታይ ትፈልጥለይ ኣለኪ? ኣብ ገጽ ቀይረ፣ ኣብ ገጽ ቀይረ እየ፣ ሶሪ። ዋ፣ ንሱ ኣብ ገጽኩም ይረኣይ ስቕ በሊ፣ ደሓን ቀጽሊ ደሓን። ዋ፣ ሄሎ። እሺ፣ ኣነ ለይተረደእንስ፣ እሺ፣ ክንደይ ዓመት ኢኻ ወድነይ? ወዲ 22 ዓመት እየ። ኣስተግፊሩላህ ወላሂ ኣልዓዚም። ኣርባዕተ ጊረ። ሓዳር ሒዝኩም ዲኹም? ንዓይ ጥራይ ኣበይ ጥራሕ? ታዳንኻ ትገብር እስካዕ 22 ዓመትኻ ሒዝካዮ ጸኒሕካ። ተተቐየመካ ኸ? ንስኻ ኸ እንታይ? ንስኻ መዓስ ኣፍሪስካ? ንስኻ ኣፍሪስካ ዲኻ? ኣለቃ እዩ። እንታይ ትብለና? ከምኡ ኢኻ ትመስል። ንስኻ እንታይ ኣፍሪስኪ? እንታይ እስኪ ኣፍሪስኩም ንስኻትኩም ከ? እ? እንታይ ማለት ኣፍሪስኪ? ከመይ ዓይነት ወዲ ኢኺ ትደሊ ሲልቡኸ? ገንዘብ ዘለዎ፣ መልክዕ ጽቡቕ፣ ጅም ዝሰርሕ፣ ስራሕ ዘለዎ፣ ያ። ኣብዚ ፍቕሪ ኮንኪ ከ ክተምፅኦ ኣይትኽእሊ፣ እዚ ስራሕ፣ እዚ ገንዘብ ገለ? ያ? እዚ ገንዘብ፣ እዚ ስራሕ ገለስ ኣብ ፍቕሪ ብሓደ ኮንኩምስ ክተምፅኦ ኣይትኽእሊ። ራይደይ፣ ማሚ ዓይነቶ ዲኺ ክትደሊ? በቃ ብለይ እዚ ገንዘብ ገለ፣ ብለይ ሓደ ሓን ግደፎንስ መልክዕ ጥራይ ዘለዎ፣ ፅቡቕ መልክዕ በቃ። መልክዕ ኢልሃለዩ። እንትን ነው ምናምን ብላችሁ የምትከፋፈሉት ሲ አትከፋፈሉ። ሞኝ አትሆኑ። ሞኝ እኮ ነው የሚከፋፈል። ከተከፋፈላችሁ ለጠላት ነው የሚበጀው። ስለዚህ አንድ ኢትዮጵያ ሆናችሁ በአንድ ኢትዮጵያ ዘምሩ። አባይ የኛ ነው፣ የኛ ነው፣ የኛ ነው፣ የሁላችሁ ነው። ዋ አንዳንድ ደግሞ አላችሁ ደግሞ ከአባይ ወደ አሰብ እንመጣለን። ዝርጥጥ ወደ ዝርጥጥ። አሰብ ልትመጣ ብዙ ነው የሚቀር። ዝም ብለህ ጀልጋፋ፣ ዝም ብለህ አባይ ይዘህ ዝም በል። እኔ እኮ ስለ ፍቅር ስለምፈልግ ነው እኮ ወዳቻለሁ ምናምን ምላችሁ እንጂ ከአባይ ወደ አሰብ እንሄዳለን። እግርህ ደግሞ ትሰበራለህ። ምን ችግር አለ? ቦርቋቋ የተበረቆቀ። ነዚ ረኣየ ጓለይ ቴሌፎን እስከ ደጊምክን ጽሓፍ ኣደውል ኣባ። እቲ አሁን እግር ነው የጅብ እግር ነው። ምን አይነት ጣት ነው ያላት ግን እሷ? በእናታችሁ አንቺ እንቁርቴ ተሰሪ እንዴ? ባል አለሽ? ለነገ ተሰሪ እንደዚህ እስከ ጥሩ አድርጊ። ጣትሽ እኮ የጅብ እግር ነው የሚመስለው። የጅብ እግር ጣት ነው ወላ እግር አይገባኝም። ስለ ኣይ ጥሕሎ ምበላዕኺ፣ ጥሕሎ ይበልዖ ነይረ። ኣነ ጥሕሎ መዓስ ክጥዕሞ እየ ነይረ። ይወድ ነይረ እቲ መርዓዊ ጥሕሎ። ኣታ በያ ከዳ እቲ መርዓ ብጥሕሎ ሓሊፎሞ ስጋ ይሕረድን። ጥሕሎ ክጥዕም መዓት ኢሎም፣ ገለ እታ ገለ ጥዒምና ንመፅእ። ክጥዕም መዓት ኢሎም። መርዓ ምልእትስ ብጥሕሎ ትዛዘም። ቹሩሩ ትብል ኩላ ሽንቲ ቤት ትጎይ ግደፋ። ኩላ ሽንቲ ቤት ሪጋ። ሪጋ። ናይ ኣነ ኣብ ቅድሚ እንታይ እስከ ወላዲተይ ኣብዛ ጽናሕ ደሓን ኣብ ወልዳ ዓርኪ ሙነ ማለት ጀምዓይ ማለት እዩ። ኣብ ቅድሚ ኣምላኽ ጥርሖ ገለ ኣይፈልጦን ነይረ ኣነ። ጸርፊ ግን ንሓደ ኣውፅኦ ኣለኹም። እንታይ ታዚ ጥርሖ ገለ ዘልክዎሲ ባዕለ ግባቶ ገለ ሓንሳብ ንጸርፎ ኢና ብኣ ጌርና ማለት። ኣዛ ጥሕሎ ክጥዕም መዓት ኢሎም። ኣይጠዓምኩን ሓቂ ዘረባ። ግን ዋ፣ ኣብ መርዓ ግን ወላ ማለት መርዓ ማለት ክንደይ ክሳብ ብልዓት ክንደይ እዎ፣ ብዙሕ እዩ፣ ብዙሕ ዝወስደልካ ማለት ሲ ጥሕሎ ጌርካ ክትሕልፎ ይትኽእል፣ ከቢድ እዩ። ኣታ ክስታይ እምበር፣ ወላ ንኢኮኖሚ ዳ ጠቕመካ እዩ። ንኢኮኖሚ ወላ ጠቕመካ እኮ እዩ ጥሕሎ ዳ። ማለት ሲ ባባ፣ ኣብ መርዓ ሕጂ ኣብ ክልተ ዳ ክንደይ ደን ብኢደን ክቆል እያ፣ ክንደይ ደን ብኢደን። ኣታ ደሓን ሱዳ እንታይ ይረባ? ክልተ ላም ሓርድ ገለመለ፣ ሽጉርቲ፣ ገለመለ፣ ዘይቲ፣ ገለ። ዋ፣ ጥሕሎ እኮ ሓርጭ ካብ ተድላይ ኣኹላ ጥሕን፣ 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 ጥሕን ኣቢልካ፣ ኣኹል፣ ኣኹል፣ ኣኹል ኣቢልካ፣ ኣቐምጥ ኣቢልካ፣ እንታይ ይባል? ተሰይረ ለኻ ኣቐላ፣ ናይ ኣቐላ፣ ኣቐላ፣ ኣቐላ። ያ ገሪምና እኮ ንሳ እምበር ኣነ ሳን ክንምርዐ ድና፣ ኣነስ ኣይምርዐን እኮ መስለኒ። ኣነ ዝርአኒ ይምርዐኒ። ብጣዕሚ ንሕና እኮ ውዳት ኢና። እንታይ ውዳት? ኣታ ዋላ 70 ምስ ገበርና እኮ ክልኽተላ ንኽእል ኢና። 70 ገለ። ንሕና እኮ እዛ ዓለም ክንምንላ ተደሊና፣ ወላ ኣብቲ 85፣ 87 ምስ በጻሕና፣ ሓደ ጠጋ ኣቢልና ዕርፍ ክንብል ንኽእል ኢና። ጉዳይ ኣይኮነን። ዋ። እዚ ኣምላኽ እኮ ንዓና እዚኣ ሓጒስና እዩ። ዘለውና ብቻ የርግጸና እንጂ ዘየለኹላ። እንታይ ዘየለኹላ? ስማዕ እንዶ፣ ግን መዓስ ሓሪዶሞ እቲ ስጋ? ሽዑ ዶ ድዩ ነይሩ? ኣታ ጾም ምድሪ ድዮም ሕሊፎሞ እቲ መርዓ? ግን ኣነሲ ላይፍ ብኣይ እንታይ ድያ ኣተወት ገለ ገለስ? ንሳ ትኣትለክ ነይራ። ኣብ ቲክቶክ ኣብ ላይፍ ዳ፣ ላይፍ ዚ ካብኣተ ነይራ በቃ። ሄሎ። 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 ዛሬ የሆነ ወርስሊ ከምዚ ወሲዲ። ዋ፣ ሻ፣ እንታይ ጉድ? ስምዑ እንዶ፣ እዞም ሓበሻ ምሾ፣ ስእሊ ክትፈናግሩ ኢኹም ትውዕሉ። ወይ፣ ወለ ብእግሩ እትዎ። ብእግሩ ኣውፂኣዮ። ተላሚድካ ኢኻ። ነዚ ትሽንድሖ ኢኻ ትሽንድሖ። ፈጥ ኣቢልና ኣብዚ ክፈጣፈጥ። ያ፣ እዚ ከምዚ ትገብሮ። ሕጂ እዚ በለስ ናይ መኣለውያ እዩ። ሓደ ሰብ ካይቃወሙ። እዚ በለስ ሰንዓፈ፣ ኩላትኩም ሰገነይቲ፣ ኣስመራ፣ ገለመለ፣ ኩላትኩም በለስኩም ኣይኮነን። ኩላትኩም ህዝቢ ኤርትራ፣ እዚ በለስ መኣለውያ እዩ። ናይ መኣለውያ ኢኻ። ባዕለይ ይጫወት። ፒስ፣ ያው፣ ባዴ ገሸላ ባሩድ በዓለ። መንግስቲ፣ ሓንሳብ፣ ስማዕ፣ ስማዕ፣ ስማዕ። ስማዕኒ። ዓሻ ኮንካ እኮ ገሪኻ፣ ገሪኻ ጣጣ ዓርከይ። ማሺ፣ ማሺ። ርሑስ ኣውደ ዓመት፣ ባይ ዘ ወይ፣ ተዓሰብኩም። ኣሜን፣ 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 ጣጣ ዓርከይ። ርሑስ ኣውደ ዓመት፣ ያማ። ወይ፣ ኣውርደሞ። ያ፣ መን ውፅዎም እያ? እንኳዕ ኣውፃኻና ወደ ደይ ማዕረይ፣ ንህብና ኣውፂኻልና እያ። ባዕ፣ ትብለም ረቢሸምና እያ። ሓሸራታት። ኢነም እያ፣ ብናሽምና ጓል ገይሮም ገለ ነገር በቃ። ኣላ ሓደ ዝንጃ ሓካ ዘይብሎም፣ ከላሞም ገለ መለ ትብለም በቃ። ምስኪናይ። ታብታብ ገረና እስኪ ወደ ደይ ማዕረይ፣ ታብታብ ገር ኩለና። ጣጣ የእትወኒ። ወይ ከ ሓንሳብ ሚስተር ጂ፣ ክቡር ፕረዚደንት። ስታይ ብርኽ ኢልካ ባኾፋ። ንሕግዘካ። ሃሩር ኣሎ ዲዳ? መን ኣሎ? ሃሩር በርቲዕኩም ዲፍቲ ዓድኹም? እዋ። ወዳይ። ዋይ። ኣታ ሓውኻ ደኣ ወዲቑ ገለ ኢሎምኒ። ኣነ ኸኣ ሳሚ ወዲቑ ገለ መለ ኢለሲ። እዋ። እዋ፣ ኣነ ኸኣ ሓትት ገለ በለ፣ ሕክምና ያ። ገለ እንታይ ኣብ ጽርግያ ገለ ዝወደቅካ መሲልኒ። ኖ፣ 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 ተራእስ ኣብ ገዛ። ኖ፣ ኖ፣ እዚ ኣብ ኢንተርቪው እናገበረስ ኣብ ሆቴል። ወዲቑ። እዋ፣ ሕማቕ ረኺቡ። ኣብ ሆቴል እየ ዘለኹ። ዋይ፣ ገብረ ሓወይ፣ ተጠንቀቕ እባ። እቲ ኩርሲ፣ እወ። ዝለመድክዎ ኩርሲ ኣይኮነን። ከም ገለ ኣኾፍ ኢለ፣ በታ ጫፍ ኮፍ ምስ በልካያስ ትዕጸፍ እሞ፣ ኣብ ልዕሊኡ፣ ኩሽን ኢለ ዝገበርክዎ፣ መተርኣስ ነይሩ እሞ፣ ንሱ እውን ከይዱ ሒዝኒ ኣውዲቕኒ። ኣታ ኣጣውያ ናይታ ኩርሲ ብጣዕሚ ተስሕቀ። ንዓይ እውን ኣስሒቕኒ። እቲ ቅዳሕ ምስ ሰደዱለይ። እወ። ካልእ ከዓ ዘገረሞምን ደስሓቆምን ከዓ፣ እንታይ ናይ ሓፂር ስረ ገይሩ ዝብል እሞ፣ ዳርጋ 100 ብ100 ሲ እንድሕር ኣብ ገዛይ ኮይነ፣ ዝገብር ኢንተርቪው፣ ያ፣ እቲ ናይ ፍሉይ ላዕሊ ናይ ግድን፣ እንኮላይ ሸበጥ ገይረ ወዘተ እየ ኮፍ ድብል ኣብ ገዛይ ስለ ዝኾንኩ፣ ኣብ ሆቴል ሩም ከዓሲ፣ ግዳም ክወፅእ ከለኹ ተኸዳዲነ ይወፅእ እምበር፣ ኣብ ገዛ እንተለናሲ ወላ ሓንቲ፣ ነቲ ዝጠዓዓም ጥራይ ክገብር ዝኽእል። ስለዚ፣ እንቋዕ ሰሓቕኩም። እንታይ ፀገም ኣሎ? እወ። ገብረ ሓወይ፣ እንታይ ሓፂር ስረ ቦክሰር ግን ነይርካ እዩ፣ ምሽ? እወ፣ እወ። እወ፣ እወ። እወ። ስለዚ፣ እወ፣ ሕጂ እንታይ እዩ ሽግር፣ እዚ መትረኣስ ናይ ሆቴላት ምስ ፀቕጥ ተብሎ ምሽ ባዕሉ እዩ ዝንፋሕ። ሕጂ ተተትዎ ይንፋሕ፣ ከምኡ ይገብርዎ። ዳርጋ ወስኻ ሕጂ ዝሓሰብካ፣ እንታይ ሓሲብካ ገብረ ሓወይ? እወ፣ ኮፍ ተተት ክትብል ኣቢላትኒ፣ በጥ ትብለልካ እታ ሓሲብካ። ኩርሲ እውን። ተረኣኻ ትነፊዕ። እወ፣ እታ ወይ ኩርሲ ክትብል ንባዕላ ከም ገለ እወ። ንቕድሚት ሲ ብቐሊሉ እያ ትዕፀፍ፣ እሞ፣ ክልቲኡ ብሓደ ኣጋጣም፣ ተደማሚሩ፣ ክስታይ ኮይኑ፣ እቲ ናይ ሓፂር ስረ ምዃን ግን ዝገርመኩም ኣብዚ ዓድናስ ልሙድ እዩ፣ ኖርማል እዩ። ያ። ኣብ ገዛ ኮንካ ስለ ትሰርሕ ከምኡ ኢልና ኢና ኩሉ ግዜ ክስታይ ንብል። ንሳ ያ። እኮ ኣብዛ ኮሮና እኮ እያ ተለሚዳ። ኣብዛ ኮሮና እወ። ግዜ በቃ እወ፣ ሰብ ገለ እዚ ኮሮና እዩ። እወ፣ የስ፣ ሓቂ እዩ። ገዲፍዎ ስረ ኮዮ ስለዚ ይነበረ። ዘገርም ነገር ኣይኮነን። ስለዚ ደሓን እየ፣ ወላ ሓንቲ ኣይትደውሉሉ እባ። ኮንኩ ከዓ እዚ ክትወድቕዎ ደሊኹም እንደገና። ተዓፃፀፍ ኢና ኣጆኹም። እወ። ስለዚ ግን ነታ ካልኣይ ተወሰነ ኣነ መስለኒ ከዓ ፌቡ ሓገዘትካ። እንታይ ገይራ? ኮፍ ናበልካ ሰላም ክትብለካ ኣይነበራን። ኮፍ ናበልካ ሰላም ኢላትካ። ኮፍ ክትብል፣ ኮፍ ኢልካ እወ። ኩሉ ምስ ረግአ ሰላም ሓቂ። ክትብለካ ግባእ። ኮፍ ናበልካ ሓቂ። ሰላም ተልካ እወ፣ ክፉት እውን እቲ ቪድዮ ክፉት እውን ኣይመሰለንን፣ ሓቂ ዘረባ። ደሓር ብክልተ ኣትየ ስለ ያ። ዝነበርኩ፣ ፕሮባብሊ እቲ ናይ ኮምፒውተር ይኸውን ፒክ ክገብሮ ዝኽእል። ግን እቲ ኣነ ናይ ክነግረካ ኢደይ ዶ፣ ፕረዚደንት ገብረ ባዱራይ ንምንታይ ወዲቅካ? እወ። ዓይኒ ሓበሻ እዩ። ሕጂ ነታ ምትርኣስ ኣይትብላ፣ ነታ ሴት ኣይትብላ። ዓይኒ ሓበሻ ግደፎ ሰብ እዚ ሓርማ ዝውድቕ። የስ፣ ዓይኒ የስ፣ ትስካ ዓይኒ። ብዘይ ቀል ዓለም፣ ብዘይ ቀል ዓለም። ተኾነ እዩ፣ ዓይኒ ጸላኢኻ ደፈን ገብረ ባድራይ ሓወይ፣ እወ። ኣጆኻ። እያ፣ ጸገም የለን፣ ግን ደሓን እየ። ስለዚ ንኩልኹም፣ ሰላም ይኹን። ሎሚ እውን፣ ተመሊስና መጺና ኣብ ገዛኹም። ያ። ኩሉ ግዜ ከም ዝብሎ ኣነ፣ ተሸፈንና እንቋቑሖ ወይ ኣራንሺ ኣይኮንናን። ኩሉ ግዜ መፂና ኢና እቲ ኩሉ ነገራትና ክትርእዩ ኢና። መላእኽ ኣይኮንናን። እንታይ ደኣ ሰብ ኢና፣ ሰብ ፍጡር ኢና። ምስ ኩሉ ተግባራትና ከማኹም ኦርዲነሪ ሰብ ዘካየዶ መገዲ ኢና ንኸይድ። ኩሉ ይጋጠመና ብዓለም። ስለዚ ብዘየገድስ ጥራይ እቲ መፂና ምሳኹም ምዝራብ ፅቡቕ እዩ። እዮም ዝዕበዩ። ኤርትራዊስ ከመይ ጌርካ ክትዕበ ትኽእል? ብሓወላ ትሓድር ትንፋስ ሒዝካሲ ከመይ ጌርካ ክትዕበ ትኽእል? ስደት ዝፈጠርካ ህዝቢ ተሎ እኮ ኣብ ዓለም ኤርትራዊ እኮ እዩ። ኤርትራዊ ተዘይህሉ ነይሩ ስደት ኣይምተፈጠረን። ሰላም ሰላም ሓወይ፣ እንታይ ደ ክብለካ ደልየ፣ እዚ ምሳይ ዘሎ ዓርከይ ብጻይ ማለት እዩ፣ ንሱ እኳ እውን ሓንቲ ገበረ የብሉን፣ ናተይ ነይሩ እቲ ጌጋ። ግን እስኻ እውን ብጣዕሚ ኢኻ ከምዚ ናተይ ዓይ ባናና ረጊጥካ ሸተት ትብል ዘለኻ ማለት እዩ። ንኽልቲኤና ዝረኸብካ መሲሉካ፣ ንዓይ ግን ኣይኮንካን፣ ንኽልቲኤና ኣይኮንካን ጸሪፍካና። ልክዕ ኢኻ ከምታ ናተይ እውን ትደግማ ዘለኻ። እዚ እውን ዝኸፍአ ብድዐ እዩ። ማለትስ ተጋሩ ማለት ተጋሩ ኣሕዋትናስ ይርዳእኩም ይኸውን። ዝሓውኹም ከምዚ ከማና ይጋገ ኣሎ። ምዕድ ኣብሎ ኢኹም። እንታይ ደኣ? ኩላህናስ ልቢ ንግበር። ንፋቐር በቃ። እንታይ እሞ ጽልኢ ናይ ዘራእኻ ጽቡቕ ኣይኮነን። ኣብዚ ሰዓት እዚ ሲ ዝኾነ ዜጋ ኹን ልክዕ ከም ዘለናዮ ፍቕሪ ኢና ንደሊ ዘለና እኒበልዎ። ማለትስ ኣብዛ ጉዳይ እዚኣ ተዓጾ ማለት እዩ። ንዝሓውኹም ከዓ ኮፍ ኣቢልኩም ሻሂ እንዳስተኹም ምዕድ ኣብልዎ ኢኹም። ለባማት እንኹም ምዕድ ኣብልዎ። እንታይ ደኣ? ንሕና እውን ለባማት ኢና። እዞም ኤሪትሪን ሓውና ኸ ደሓን፣ ኤሪትሪን ኩላኹም ከዓ ሸለል በልዎ ኢኹም ደሓን። ኣብ ውሽጢ ልብኹም እትው ኣይትብልዎ ኢኹም። እንታይ ደኣ? ንሳያ ክብለኩም ደልየ። ግን ምዕድ ኣብልዎ ኢኹም፣ እቶም ዓበይቲ ማለት ክትምዕዱና ዝቐነኹም ሲ ተጋፍዑና። ከም በዓል ሰልጠነ ማለት እዩ። ሰልጠነ፣ ሰልጠነ። እዚኣ ምዕድ ኣብላ ኢኻ እስኪ ክንርእየካ በል። ክንርእየኩም ኢና ደሓን ምዕድ ኣብልዎ ኢኹም። እምበር ዘይዓበኸላ ሃገር ሒዝካሲ ከመይ ጌርካ ኢኻ ክትዕበ ትኽእል? እቲ ክዕበ ዝኽእል ሰብ እኮ ካሊእ እኮ እዩ። እንታይ እዩ ኢሉ ሓደ ትግራዋይ ኣብ ፊልም ድያ ኣብ ገለ ዝረኣኽዎ ኮሜዲ ሓጻር፣ ነቒሕና ኢና ነቒሕና ኢልዋ። ነቒሕና ኢና። ብዙሕ ኣይዛረብኒ፣ ክልተ ሕቶ ክሓትት ማለት እዩ። እታ ቀዳመይቲ ሕቶ ንዓኻ፣ እታ ካልኣይቲ ሕቶ ኸኣ ፍሉጥ እዩ ማለት እዩ ንመን ከም ምኾነ። ቅድሚ ሰለስተ መዓልቲ ብጻይ ተጋግዩ ኢሉ ብዙሕ ሰብ የብሎ ነይሩ ገለ ማለት እዩ። ኣነ እቲ ቪድዮ ተቆረጸ ኣለዎ ከስማዓኩም ምኽእል እየ፣ ኣይትዛረቡ ሕጂ ትም በሉ። እዛ ብጻይ ድገበራ መምሃሪት እያ። ነዚ ሰብ እዚ ኸ ወፂኡ ሕጂ ዓገብ ዝብሎ ኣሎ ዶ የለን? ሓቢርና ኢና ክንርኢ ማለት እዩ። መቸም ንሕና ኩላትና ንብጻይ ኣምፂና ብላይፍ ኣምፂና ኣቕርብ ኢልናዮም ኩሉ እቲ ጉዳይ ዓፂና ኢና። ሰብኣውነት ኣርኢና ኢና። ሕጂ እዚኣ ክትገብርዋ ዘይትገብርዋን ከ ብሓባር ኢና ክንርኢ ማለት እዩ። ሕጂ ፍርድስ ሕጂ ክትርአ ነዚ ሰብ እዚ ኸዓ ዓገብ ዝብሎ ተተረኺቡ ማለት እዩ። ምክንያቱ ዝብሎ ዘሎ ሕጂ ስደት ኤርትራዊ ስለ ዘሎ ተፈጢሩ ዶ ባሕሪ ዶ ገለ ዶ ኩሉ ናበይ ይኸይድ ኣሎ? ካብ ዝለዓለ ዝብድዕ እውን የለን ማለት እዩ። ሕጂ መን እዩ ደፊሩ ክዛረብካ ሓቢርና ንርኢ ኢና። ብፍላይ ተወታ ኣይዛረብን እዩ ትፈልጥዎ ኢኹም። እዚኣ ሕጂ ሲ ሰብኣይ ኮይኑስ ዓገብ ይበሎ ነዚ ማለት በየን መዓንጡ በየን መዓንጡ ኣይብሎን እዩ ማለት እዩ። ተይልዎ ከዓ ሓቢርና ክንርኢ ኢና። እታ ካልኣይቲ ሕቶ ንዓኻ እያ። ኤርትራዊ ተዘይህሉስ ስደት ከምዚ ምተፈጠረ ነገር ትብል ኣለኻ። ናይ ብሓቂ ዲኻ? ምናልባት ንስኻ ኣብ ትግራይ ክትህሉ ትኽእል ኢኻ። ክንደይ ትግራዋይ ኣብ ስደት ከም ዘሎ ትፈልጥ ኢኻ ማለት ድዩ? ክንደይ ትግራዋይ ኣብ የመን ከም ጠፍእ ዘሎ፣ ክንደይ ትግራዋይ ኣብ ባሕሪ ከም ጠፍእ፣ ክንደይ ትግራዋይ ኣብ ሊብያ ከም ዘሎስ ኣይትፈልጥን ኢኻ ማለት ድዩ? ኣታ እንታይ ኢኻ ትብል ደላ? ልዕሊ ዝብድዕ ኣሎ ድዩ? ልዕሊ ዝብድዕ ኣሎ? ዋ፣ እቲ ብጻይ ዝበሎ እኮ ማንም ሰብ ደገፎ እኮ የለን። ቪድዮ ሰሪሑስ እያ ጽቡቕ ኣለኻ ዝበሎ ሰብ ኣሎ? የለን እኮ። ኮራ ተገምጢልና ይቕሬታ ከም ዝሓተተ ንህዝብስ ነጊርና ሓቢርና ማለት እዩ። ስለዚ ሲ ኣብ ትግራይ ኣብ ስደት ሲ ትግራዋይ የለን ኢልካ ቪድዮ ክሰርሕ ትኽእል ዶ? ወይ ድማ ኣብ ስደት ትግራዋይ ጥዒምዎ ኣሎ ኣይሓስሞን ኢልካ ሲ ተቢዕካ ደፊርካ ቪድዮ ክሰርሕ ትኽእል ዶ? ፈቆዶ የመን ፈቆዶ ክሳይ ዝጠፍእ ዘሎ መን ድዩ? ትግራዋይ ዶ ኣይኮነን? ግድና ብዛዕባ ሃገር እንተተዛሪብኩም ነግድሓ ብዛዕባ ሃገርኩም ክንዛረበልኩም። ሕጂ ብዛዕባ ትግራይ ትዛረብ ክትብሉ ኢኹም። ብዛዕባ መን ትዛረቡ ዘለኹም ንስኹም? እንተ ደኣ ተባዕ ኮንካ ማለት እዩ። ኣብ ትግራዋይ ኣብ ስደት ኣብ የመን ኣብ ዝኾነ ይጠፍእ የለን ኢልካ ቪድዮ ስራሕ ማለት እዩ። ስለዚ እቲ ብድዕ ናትካ ኸዓ ንሕና ተገምጢልና ተበዲዕካ ብድዕ ክንሕብ ግን ከይትሓስብ ማለት እዩ። ነቒሕና ኢና ነቒሕና። ሓንቲ ሙሉእ መዓልቲ ርፊዱ ወዲ ሰሌ ገዛ ከፊቱ ቀኒዎ ኢኻ። ከምኡ እዮም ቀኒዮሞ። እታ ማይ ከዓ ካብ ኬር መሊኣ እያ። ከምቲ እሶም ዝደለይዎ እስ ከምዚ እንዲኹም ትገብሩ እስኻ ኣይብሎምኒ። ከምኡ ስለ ዘይዕበየኒ ብኸምኡ ነገር ኣይብሎምኒ። ክምለሶ ዘሎ ግን ልዕሊ ክብረይ ድመፀኒ ዋላ ሓደ የለን። ክብረይ ኣብ መሬት ዘቢጠ ኣይከይድኒ። I agree. ስለዚ ዝተሰከምክዎ ኣብ እንግድዓይ ብዙሕ እዩ። ብናይ ዋዜማ ገንዘብ ሰሪቓ ዶ መንደፍሪ ብዙሕ ብዙሕ ተባሂሉ። ጭብጠታት ግን ዝተሰርቀ ገንዘብ ኣሎ ድዩ? መን ይተሓዝ ገንዘብ ነይሩ? ከመይ ነይሩ? ጭብጢ ዝሓትት ዋላ ሓደ የለን። ኣደራዕ ግን ወዲቖምና። ዋዜማ ብምእሳሩ ኣነ ዋጋ ከፊለ ዋላ ይተኣሰር ዳ እምበር ከፊለ እየ እቲ ዋጋ። ኩልኹም ትፈልጡ ኢኹም። እሞ እቲ ኣብ ርእሲ ዋዜማ ዝኸደ እቲ ዝፈልጦ ክዝርዝሮ ኣለን ማለት ድማ ስመይ ደውፂ? ኖ። ኣይዕበየንን፣ ከምኡ ከዓ ኣይኮንኩን። ቃልሲ ከዓ እሱ ከምኡ ኣይኮነን። ኣብ ክብረይ ዝመፁ ግን ስሞም እንዳጠቀስኩ ይምልሰሎም ኣለኹ። ምክንያቱ ኣብዚሖሞ ስለ ዝበዝሐ ሕጂ ጠጠው የብሎ፣ ጠጠው ኣብልዎ። ፅቡቅ ኣየበልዎን ከዓኒ ነዞም ኣብዚ ዘለዉ ሕጋዊ መንገዲ ኣለዎም፣ ሕጋዊ መንገዲ ቪድዮታቶም ከ ይተሓዝ ስለ ዘሎ ዋላ ፅባሕ ንግሆ እውን ኣብ ቤት ፍርዲ ምስ በፃሕኹ ከም ምስክርነት ናቶም ቪድዮ ክመፅእ እንታይ እዮም ክብሉ ሽዑ? ኣባልና ነይራ ይብሉ ኣለዉ። ፎርሙ ኣምሊእኹማ ዲኹም ድብል ሕቶ ክመፅኦም። ከምዚ ነይራ ምሳና ይብሉ ኣለዉ። ፎርሙ መሊኣ ድያ፣ ሓላፊትኩም ነይራ ድያ ንዝብል ሕቶ ብኸመይ እዮም ክምልስዎ? ኣይኮን ንሳቶም ባዕሎም ኣብ ጉዳይ ክኣትዉ። ዋላ ኣብ ዓዲ እንግሊዝ ይሃለዉ ተሓኒቖም ክመፁ እዮም። ኣነ ኮንኩ እንድሕዞ ዘለኹ። ምክንያቱ ኣብዚ ማስ ሜድያ እንታይ ዝዝረብ እንታይ ኣይዝረብ እንድሕር ደይፈልጡ ኮይኖም ፅባሕ ንግሆ ኣብቲ ቤት ፍርዲ ምቕራብ ምስ መፀ ናቶም ድምፂ ክመፅእ እዩ። ካብ ደለዎ ዓድኻ ተሓኒቖም ክመፁ እዮም። ካብዚ ዓዲ ሃዲምካ ከይድካ ዶ ዝረብ እዩ? ዋ ደይስተሩ ከስቕ ዘይብሉ ብዙሓት እኮ ከይዶም እዮም። ብጮ ኢሎም ክዛረቡ ግን ኣይረኣናን። ዓወት ካብዚኣ ውረድ ኢኻ። በቃ ሓሪቐ ስለ ዘለኹ ግደፈኒ። ምክንያቱ ሓሪቐ ስለ ዘለኹ ግደፈኒ። ምክንያቱ ንምንታይ ድሓርቕ ዘለኹ መሲልካ? ትማሊ ንግስትና እንድያ፣ ዋዕሮ እንድያ፣ ቀይሕ መስመር ዶ ገለ ዶ ይብሉ ነይሮም። እንታይ ኮይኖም ከሳቶም ደኣ ኮይኖም? ካልኦት ስለ ዝፀርፉ ነው ይብሉ ነይሮም። ገዛ ከፊቱ ክንዲ ገለ ድኾኑ ኮፍ ኢሎም ክሳብ ዝርውፁ እኮ እዮም ዝፃረፉ ነይሮም። ፌቡ ሓንቲ ግዜ ሓንቲ ደቂቃ ሃብኒ ዕድል። እወ፣ ኣነ ግን ከይትዕሺ ዝኾነ እየ ክጥየቐ። ለዓይንኺ ናፊቕኪ ልራዱ። እ? ለዓይንኺ ናፊቕኪ ልራዱ። እዋይ፣ ማለተይስ ንክልቴኹም ደናፊቐ ግን። ሞር ችግር የብሉ፣ ሞር ልመናፊቕ። ናበይ ደኣ? ሃይ። ሽኮሪና። ከመይ ኣለኺ? ኣለኻ ዲኻ ኸ? ኣለኹ። ኣለኻ ዲኻ ኣብዚ ዓለም? እኒኦኹ ወለላይ፣ ከመይ ኢኺ? ኣነ ደኣ ኣብ ማርስ ገለ ዝኸድካ መሲሉኒ ከይፈለጥኩ ገለ። ያ፣ ኸይደ ነይረ እንደ እሞ። ንእሽተይ ሰላም ገለ ኢለ መፅአ፣ ያ። ከምኡ እዩ ዝመስል፣ ቴሌፎን ተልዒሉ በቃ፣ በቃ፣ ጠፊኻ በቃ። እስኽለ እንዲኺ ጠፊኺ? ኣነ ክንደይ ግዜ ደዊለ፣ ክንደይ ግዜ ቴክስት ገይረልካ፣ ክንደይ ግዜ ደዊለ። ያ። ኣንሰር የለ፣ ገለ የለ። እስከ እንታይ፣ what happened? ኣብ ፕሉቶ እንደ ነይረ። ኣበይ ነይርካ? ኣብ ፕሉቶ። Another planet. ከመይ ከ? ኣለና። ኣጸቢቕልኺ ብጣዕሚ። እስቲ ከምዚ በሊ፣ ድንን በሊ። ቺስ! በስመ ኣብ፣ በስመ ኣብ። አንደኛ። መርዓና ኢለ እኮ። መዓስ ምርዓይ ትሓስቢ ኣለኺ? መዓስ ትሓስባ ትምርዓኒ? Do you remember ከምኡ ክንበሃል ከለና ትዝክሮ ዶ? Yeah, obvious, yeah. ላብ፣ ጽንሒ። ታዲያ ትበሃል ነርታ ዓዲ? ድግሳ። ላብ ድግሳ ሒዘክ ክኸድ እንደ ፈረስ ገይረ። Yeah, ከምኡ ምሽ ነርካ። Yeah, ናይ ግድን፣ ናይ ግድን፣ ምንዳኑ። ከመይ ከ? ኔና ሰላም። ሃበይ፣ ሰሚዕኽዮ ዶ ሽርሽር? ኣቲኺ ስምዕዮ፣ ላይክ፣ ቪድዮ ገለ ተሰሪሑ ሓሪፍ፣ ሓሪፍ ኮይኑ ብጣዕሚ። ኦ፣ ርእያ፣ ርእያ። Yeah. Seen it. ከመይ? It's cute. ንኽድ ሽርሽር። ላበይ ክትኸድ ትደሊ ሽርሽር? ላበይ፣ መጀመርያ ላበይ ክወስደኪ ክትደሊ? ኦ፣ ንስኻ ትወስደኒ? ሃማማ። ናግጥ። ኣክሱም። ኦኬ። ካልእ? ካልእ እንታይ ኣሎ? ርሑስ ኣውደ ዓመት ንኹላትና። Yeah, thank you ብሬ ሓወይ። Yeah. ኖ፣ ድግሳ፣ ድግሳ፣ ካብ ድግሳ ንመቐለ፣ ካብ መቐለ፣ ዱባይ። ዱባይ፣ Yeah. Okay. ዋላ ፓሪስ። ፓሪስ ከይና? Yeah, of course ንኸድ ኢና። ፕላቶ ገለ ኸ ኣይንኸይድን ኢና? እሱማ finally መጨረሻ። መጨረሻ። ናብ መቐለ መጀመርታ። ኖ፣ ኖ፣ መጀመርያ ዓዲ ጓል ኸይድካ ኢኻ እኮ፣ ካብ ዓዲ ጓል እኮ ኢኻ፣ ሒዝካያ ላብ ዓዲ ወዲ ልውሰድ። ኣነ ምሂረካ ንሱ። ኣነ ምሂረዮ፣ ኣይፈልጥን። ኣይፈልጦን ነይረ ኣነ። ያ፣ ናብ ጓል ኸይድ። ኣታ ወዲ፣ ድግሳ እኮ ካብ ፓሪስ ትጽብቕ ይብለኒ ኣሎ። እሞ ስለ ትጽብቕ ስለ ዝፈለጥኩ እኮ ይሃምሉ ኣለኹ። ርሑስ ኣውደ ዓመት ንኹላትና። ዮሃንስ። ዮሃንስ፣ ኦ፣ የ። Was that the same? የ፣ የ፣ ቅዱስ ዮሃንስ እንዲና ናይና ኣላ። ሓድሽ ዓመት፣ ያ፣ ቅዱስ ዮሃንስ እዩ። ክልቲኡ ብሓደ ግዜ ኢና ነኽብሮ። ሲልቮ! ኣነ ኣውደ ዓመት እንታይ ክኾን ተሎ ይፈልጦ ትፈልጢ ድኸይ? ስደት ካብ ልወፅእስ ኣውደ ኣመት ከም ዝበፅሐ ብምንታይ እዮም ዝፈልጦ ትፈልጢ ድኺ? ብምንታይ? ማዘር ደው ኢላስ እንኳዕ ኣብፀሐካ ትብለኒ እንተላ። ኦ፣ ሽኮር። እዚ ታቦት ማርያም ኣክሱም ምሻሎ። እወ። ብግዜ ሓመድ ግራኝ እቲ ታቦት ኣክሱም ናይ ማርያም ጽዮን ማለት እዩ፣ ክውሰድ ገለ ክበሃል እንከሎ፣ እወ። ካብ ኣክሱም ኣልዒሎም፣ እወ። ኣብ ድግሳ እዩ ተዓቂቡ ነይሩ። ኦኬ፣ ዋው። እሞ ብሂስትሪ ሪሌትድ ና ማለት እዩ። ብጣዕሚ ሓሪፍ። እዚ ደኣ እሞ ቃስ ምኻል ወደ እዚ ኣብቲ ግዜ ናይ ንግስነታት እንዲ ነይሩ። እወ። እዚ ድግሳ ከዓ ዓዲ ጀጋኑ፣ ዓዲ ነገስታት እዩ ነይሩ ኣብቲ ግዜ እቲ። ኦኬ። ሕጂ ታቦት ሲ ቀሊል ኣይኮነን። ታቦት ዝኣክል ክዕቁበካ ከሎ ሲ ተጸላእስ ኣብኡ ክበጽሕ ስለ ዘይክእል፣ እወ። ኣብኡ መጺኡ ነቲ ታቦት ክወስዳ ስለ ዘይክእል እዩ ንድግሳ ወሲዶም ዓቂቦሞ ማለት እዩ። ኦኬ፣ that's what's up። ሕጂ ሓሪፍ ብዙሕ ቦታ ከዓ፣ ያ። እወ፣ ኣብ ኣክሱም ከዓ ብሰንኪ ካብኡ ብዝተበገሰ ናይ ደቂ ድግሳ ናይ ሕርሻ ቦታ ኣለና። ኦኬ። ግና እቲ ጎዱፍ ዝበሃል መሬት ኣለና ደቂ ድግሳ ኣብ ኣክሱም። ኦ፣ very interesting, yeah. ኣክሱም እንተኸድካ፣ እወ። ሕርሻ ኣነ ካብ ድግሳ መፅየ ኩሰየ እንተልካ፣ እወ። ይወሃበካ እዩ። ኣብኡ ክትሓርስ፣ ሕርሻ ትገብር። ሕጂ ሲልቡሲ ሓሪፍ ቦታ እያ መሪፃ፣ man። ኣኪያ። ኖ፣ ኖ፣ ይክፅፈታ ሪሊ ነረካ ዘለኹ ሕጂ ኣብ ኣክሱም ትብል ከሪያ ንኹሰኒ ሲልቡ። ሲልቡ ኣብ ኣክሱም ከይዳ፣ ኣብቲ ግራት ጎዱፍ ዝበሃል ከይዳ ሕርሻ ክትሓርስ፣ እወ። ዌልካም እዩ ንሲልባና። Yeah, of course. Yeah, yeah, definitely. ማራ እየ ድስንብድ ስቲል። በዚ ኣጋጣሚ ከዓኒ ስጋብ ሕጂ ዘይተኸፈልኩላ ሰልዲ እያ። ማለት ሲ ሓደ መዓልቲ ኣብ ኩሉ ነገር ኣብ ዓድና እንዲ ገንዘበይ ክረኽቦ ምዃነ ይፈልጥ እየ። ክሳብቲ ዝረኽቦ እቲ ገንዘበይ ተሓሰብካሉ፣ እቲ ገንዘበይ ሒዝካ ዘለኻ ሰብ ከዓ በዚ ኣጋጣሚ ክነግረካ ደሊ ተኸፊለላ ኣይፈልጥን እየ ዳና ሓወይ።